ግርም። ሰላም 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 ሰላም፣ ከመይ ትኾኑ? ዋል ዋል ዋል፣ ኣያና ብርሃን ገጾም መጺኦም። ከምቲ ልሙድ ኣበሎ ካሕሳይ፣ ኣበሎ ኣበሎ። It's time to ካሕሳይ፣ ኢንተረስት ይቕየር፣ ገዛ ናይ ምግዛእ ምድላው፣ ቢዝነስ፣ ኩሉ ኮታስ ኩሉ ፍልጦ ዘለዎ ልዕሊ 16 ዓመት ኣያና ካሕሳይ መጺና ኣሎ። ከምቲ ልሙድ ንእሽተይ መሰጋገሪ ሙዚቃ ክንገብር፣ ድሕሪኡ መእተዊ ኣበይ ከም ዝነበረ እውን መእተዊ ክበና እዩ ካሕሳይ ሓውና። ንእሽተይ መሰጋገሪ ክንገብር ኢና፣ ካሕሳይ ካብ ሰባት ዝእከቡና። ኦኬ፣ እስኪ ሓንሳብ በዚኣ ኣውደ ዓመት። ጩራ ጩራ። ላሎ ላሎ ይዲዲዲ ላሎ ይዲዲዲ ላሎ ይዲዲዲ ላሎ ላላላ ላሎ ይዲዲ። ትርኢትኪ መላለሰኒ፣ ንእስነተይ ከዘኻኽረኒ፣ ዓለመይ ኣብ ሕልመይ ይመጻኪ ኣለኹ፣ ብርሃን መስቀልኪ ሽገይ እንዳጎኩ ይመጻኪ ኣለኹ፣ ዓደይ ተናፋቒት ይመጻኪ ኣለኹ ኣብ ሕልመይ። ኣብ ጉስነተይ ሞረርኪ ወፊረ፣ ካብ ከርስኺ ክምገብ ሓመደይ ጻሕቲረ፣ ይወሃይ ክጻወት ሻኩ ቃርሳ ምስ ያሕለለ፣ ኮየ ክብል ኣብ ቅርዓትኪ ሎሚ ሓዲረ። እቲ መንፈስ ኣብ ዙርያኺ ገልገለ መስቀለ፣ ሸዊት ዕፉን እናቐመስና ሽግና ዝዋሕለለ። ኣብ ቅርዓት ዝዓደይ ጎበዝ ዝሳተፎ፣ ክንተኻኸብ እንዳበልና መረፎ፣ ወግዒ የለን ዝሃርፎ፣ ዕልልታ ኣዴታተይ እንዳዓጀበኒ፣ ሂርሂርታ ኸበሮ እንዳነወኒ፣ ሕልመይ ተራእዩኒ፣ ዋሃይ ዋሃይ። ወይ ላሎ ይላሎ ይባ፣ ወይ ላሎ ይላሎ። ኣብቲ ዘየመኖ ጸወታ ኣነሰ መስቀል ቅጭን ትብሉን እሞ መተዓብቲ ጸላኢና ፍና። ዓቐብ ደይብና ተደጊፍና በትሪ፣ ሽግና ወሊዕና ኣሰርና ይከራሪ ኣብ ዙርያ ዓድና ተመንየዮ ዝኾነለይ፣ ሕሰም ሓሊፍና ዝሕፈሶ ሽሻይ፣ ዘመን ናይ ሓረስታይ ተመንየ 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 ጋድፍ ክኾነለይ። ሰስኑ ሰስኑ ተዓጣፍኑ ኣሰዛ ዓድና ያትዋፈራ፣ ሽኩኑ ሰስኑ ተዓጣፍኑ ኣሰዛ ዓድና ያትዋፈራ። ትማዶ ካብቲ ስግር ጎራዙ ዓድና፣ ከም ኮኸብ ነብረተለይ ብድምፀን ዓጂበናና፣ ከም ሻምብቆ በረኻ ቓነአን ሃራሪ። ንሓድሕ መሊሱ ቅኒትን ዘማሪ እዩ። ናፊቐየ ኣነ ሰብ ግርማ ሰባሪ። ሽግና ኣስፊራ ቢምና ንጸሎት ፈጣሪ ለሚና ንብሩኽ ኣውደ ዓመት። እቲ ዳሜራና ንዋኻይ መና ድንጠሮ፣ እቲ እምብልታና ይንፋሕ ይድሰቕ ከበሮ። እቲ ዳሜራና ንዋኻይ መና ድንጠሮ፣ እቲ እምብልታና ይንፋሕ ይጽሎ ከበሮ። ባህጊ ቅዱስ ሕልመይ ዋኻይ ቤተይ ዘብጽሓኒ፣ ይቕረ ይፍታሕ ኣቢሉ ዋኻይ ምስ ሓወይ ዝዓርከኒ። ንሱ ናፊቐዮ ይገይሽ ኣለኹ ኣብ ሕልመይ፣ የሕዋት ንጠራነፍ ዋኻይ ይኣኽለና ምፍላይ። ንሱ ናፊቐዮ ይገይሽ ኣለኹ ናብ ሕልመይ፣ የሕዋት ንጠራነፍ ዋኻይ ይኣክል ምፍልላይ። ላላሊላሎይ ላላይ ላላላሊሎይ ላላሊላሎይ ላላይ ላላላ። ሓራምበል፣ ሓራምበል፣ ሓራምበል። ያ፣ ኣቶ ካሕሳይ፣ ከፋሊ ቁሩብ ንድሕሪት መሊስና ጸኒሑ ዶ ናብቲ በረኻታት ዓድና? ያ፣ እወ፣ ኣቶ ካሕሳይ እንታይ ደኣ እዚ ኩሉ ጥፊኡና ጸኒሑ ደኣ? ከመይ እዩ እዞም ሰባት ካሕሳይ፣ ካሕሳይ ክብሉና ጸኒሖም? ኣነ እኳ ስለ ዝፈልጦ፣ እስኪ ቁሩብ ንእሽተይ መእተዊ ግበረልና እሞ እንቋዕ ደሓን መጻኻ። ካብኡ ናብ ትምህርትና ክንኣቱ። መምህር፣ ከመይ ትቕኒ? ደሓን ዶ ቀኒኻ? ተኸታተልቲ ናይ ሓበሻ ኤዱኬሽን ዩቱብ፣ ከመይ ትውዕሉ? ከመይ ትሓድሩ? ከመይ ቀኒኹም? ይቕረታ ንብዙሕ ግዜ ጠፊእናኩም ስለ ዝጸናሕና ይቅርታ ኢልና ኢና ክንሓትት ንኽእል እምበር ካልእ ብዙሕ መልሲ የብልናን። ንኡ ዝጠፋእናዮ መገዲ እውን ከምዚ ትፈልጥዎ እዚ ናይ ሓበሻ ብምልኡ ናይ ሳመር ብዙሕ ኣክቲቪቲ ዘሎ እንተስ ብናይ ትምህርቲ ቤት ድዩ፣ እንተስ ብናይ ኮሚኒቲ ድዩ፣ እንተስ ብናይ ግራጁዌሽን ወይ ከዓ ናይ ቢዝነስ ነገራት ኩሉ ከምቲ ትፈልጥዎ ጠፊእና ስለ ዝጸናሕና ይቕረታ ኢና ንሓትት። ኩሉ ግዜ ከምቲ እንጽበዮ ኣይኮነ። ሎሚ ሓንቲ ትመጽእ፣ ጽባሕ ከዓ ድሕሪኡ ትመጽእ፣ ካብኡ እውን ሓንቲ ትቕጽል። ተወሓደስ ቀዳም ቀዳም ብፍላይስ ኣብ ሓደ መዓልቲ ክልተ ዙም ሰለስተ ዙም ዳርጋ ቢዚ ኮይንና ስለ ዝጸናሕኩ ብምጥፋእ ይቕረታ ሓትት። ዝኾነ ኮይኑ ግን ነቱ ድልየትኩም፣ ነቱ ሳፖርትኩም፣ ነቱ ምክትታልኩም ዓብዪ ክረዲት ኣለኒ። መምህር ከዓ ከም ቀደምካ ንሓበሻ ኤዱኬሽን ኣልዒልካ ነፃ ሰርቪስ ነዚ ኩሉ ሓበሻ በብመዓልቱ ትህቦ ኤዱኬሽን ብኢሚግሬሽን ድዩ፣ ብስታክ ማርኬት ድዩ፣ ብሪል ስቴት ድዩ፣ ፍልጠት ዘለዎም ካባና ንዓቐብ ብዘለዉ ሰባት እናምፃእኻ ብትህቦ ብርቱዕ ትምህርትን ኤዱኬሽንን ዓብዪ ክረዲትን ዓብዪ ምስጋናን እዩ ዘለኒ። እዚ ማለት ሓበሻ ኩሉ ማለት እዩ። ትግራዋይ፣ ኤርትራዊ፣ ኢትዮጵያዊ ብዘይብል ንኩሉ ፍልጠት ብነፃ ሰርቪስ ክትህብ ከለኻ ዓብዪ ምስግንታ ኣለኒ እሞ እንተኸኢለ ባዕለይ እንተሰወር ሓደ ግዜ ይኹን ክልተ ግዜ ይኹን ሰሙን ኣርባዕተ ግዜ ይኹን ኩሉ ግዜ እታ ዝኽእላ ንህዝብና ምኽሪ፣ ሓሳብ፣ ኤዱኬሽን ንክህብ ኩሉ ግዜ ድልው እየ። የቐንየለይ። ያ፣ ታንክ ዩ። ንኣምን ካሕሳይ፣ and thank you፣ thank you እቲ ዝሃብካና ክብሪ እውን። ኦኬ። እምበኣር ኣሕዋት፣ ሎማዓንቲ መጺና ኣሎ። ዘይመርእ እንዳምጸናዮ ክነምጽኦ ኢና ድሓን፣ ምስቲ ዘለዎ ጻዕቂ ስራሕ፣ ሕጂ ኸኣ ሞር ቢዚ ክኾኑ እዮም ፎር ሹር፣ ካብቲ ዝነበረ ንላዕሊ ማለት እዩ። እስኪ እንታይ ኣፕዴት ዘለና ብዛዕባ ሞስትሊ ፎካስና ምስ ካሕሳይ፣ መቸም ኣብቲ ቢዝነስ፣ ሪል ስቴት ዘተኮረ ተመክሮ ኣፕዴት ዝህበና እዩ። መዓልታዊ ኣፕዴት ንነብሱ ወይ ከዓ ኮርስ እናገበረ ዝኸይድ ወይ ከዓ ካብ ተመክሮ እዩ So ዘለና ትምህርቲ ኢና ክንምሃር። ኣብ ታሕቲ ፅሒፈልኩም ኣለኹም ናይ ካሕሳይ ነምበር in case ኣሕዋት ኩሉ ሻዕ ትሓቱ፣ ግዜ ኣብ ዘለዎ ካሕሳይ ኣፕዴት ክገብረና ይኽእል እዩ። ብውልቂ ክትረኽብዎ እንድሕር ክኢልኩም፣ ብሕልፊ ኣብዚ ኮሎራዶ ዘለኹም፣ he's happy to help ናብ ኦፊሱን ገልኡን ማለት እዩ። እስኪ ካሕሳይ እሞ ናብቲ መጀመርያ በዚ ኣርእስትና ኢና ክንኣቱ። እስኪ ሪል እስቴት ኣበይናይ ግዜ ኣለና ሕጂ? ከምዚ ብዚ ፅሒፍካልና ዘለካ እስኪ፣ 2023 ሓሊፉ፣ 2022 ሓሊፉ፣ ኦረዲ 2024 እውን ኣብ ምሕላፍ ኣሎ። ገለ ትማል እውን ንገልፆ ነርና ኢና ኣብዚ ርእስቲ እዚ፣ እቲ ገዛ ምግዛእ ሲ ማዕረ ክንደይ እዩ፣ በቃ ኣኺልና ዲና ክሓስር እዩ እንዳበልና ኢና እውን ንፀንሕ እሞ፣ እስኪ ናባኻ ክገድፎ ኣብዚ መእተዊታት እንታይ ኢኻ ክትብለና ምስ ዘሎ ኣፕዴት ኣቶ ካሕሳይ? Thank you። ስለዚ ካሕሳይ ማለት ኣቢሲኒያ ሪልቲ LLC ተባሂሉ ዝፅዋዕ ካምፓኒ ናተይ ኦውን ዝገብሮ። መጀመርያ ንኩሉ ክነግር ዝግበአኒ ማኔጂንግ ብሮከር እየ። ማኔጂንግ ብሮከር ማለት እቲ ኣቢሲኒያ ሪልቲ LLC ኦውን ዝገብሮ ኣነ እየ። እዙይ ማለት ኣሶሲየት ብሮከር እንተይኮነስ ማኔጂንግ ብሮከር፣ ንሱ ማለት ከዓ ኣብ ናተይ ትሕቲ ካምፓኒ ኣሶሲየት ብሮከራት ዘለውኒ ማለት እዩ። ንሱ ማለት እውን ምናልባት ኣብ ኮሎራዶ ዳርጋ ብዙሕ ኣይኮነን። ካሕሳይ ማለት ብብዙሕ ኤክስፔሪንስ፣ ብብዙሕ ሽግር፣ ብብዙሕ ጭንቅን ኩነታትን ዝሓለፍኩ ኩሉ ዓይነት ሪል ስቴት ዝገብር ካምፓኒ እዩ ኣቢሲኒያ ሪል ስቴት ማለት። ስለዚ ኩሉ ግዜ ሪል ስቴት ብሮከር፣ ኣሶሲየት ብሮከር እናበለ ቢዝነስ ካርድ ዝህበካ ገሊኡ ገዛ ጥራሕ ፎከስ ዝገብር እዩ። ገሊኡ ካብ ሓበሻና እኳ መብዛሕትኡ ግዜ የለን፣ ግን ኣብ ኮመርሻል እውን ፎከስ ዝገብር እዩ። ካልእ እውን ኣብ ቢዝነስ ኦፖርቹኒቲ ፎከስ ዝገብር እዩ። ስለዚ ኣቢሲኒያ ሪልቲ LLC ማለት ግን ሓደ ኣብ ሬዚደንሻል ብምሉኡ፣ ካልኣይ ኣብ ቢዝነስ ኦፖርቹኒቲ፣ ሳልሳይ እውን ኣብ ኮመርሻል ቢልዲንግ ይኹን መሬት ገዚእኻ ባዕልኻ ከመይ ጌርካ ካብ ንእሽተይ ናብ ዓብዪ ክትልወጥ ከም ትኽእል ፎከስ ዝገብር ካምፓኒ እዩ ኣቢሲኒያ ሪል ስቴት ሪልቲ LLC ማለት። እንታይ ማለት እዩ? ኣብ ትሕተይ ብሮከራት ኣለውኒ፣ ምሳይ ዝሰርሑ ኣሶሲየት ብሮከር እዮም። ብናተይ መምርሒ ኩሉ ኣሳይን ንገብረሎም ማለት እዩ። ኣብቲ ሎም መዓልቲ እውን ካበይ ናበይ ክንከይድ ብዝብል ኩሉ ግዜ ኣብተን ገዛውትን ኣብተን ቢዝነስን እንዲና ፀኒሕና። ንምንታይ እቲ ሓበሻና መጀመርያ ከም ካሕሳይ ባዕሉ ዝሓለፎ መኪና ክገዝእ ይምኩር፣ ቀፂሉ ገዛ ይምኩር፣ ካብኡ እውን ናብ ቢዝነስ ይኣቱ፣ ካብኡ እውን ናብ ኮመርሻል ቢልዲንግ ይኣቱ ማለት እዩ። ስለዚ ብዚ ሕዚ እዋን ተመስገን ሻላ ብዙሓት ምሁራት ልምዲ ዘለዎም ከም መምህር ደስበለ ይኹን መዓት ሓበሻ ዘለውና ዓብዪ ክረዲት ንህቦም። ኢንፋክት ገሊኦም ብትኽእለቶም ካባና ንዓቐብ ዝሓለፉና ሰባት እውን ንርኢ ኢና። ትኽእለቶም ማለት እየ፣ ፋይናንሻል ማተር ይገብር፣ ግን ትኽእለቶም፣ ትፍልጠቶም፣ እቲ ኤክስፔሪንስ ሻላ እዙይ ዘለና ሓበሻ ብጣዕሚ ኢና ክንኮርዕ ዝግባእ። ክሬዲት ኣለና፣ ስም ኣለና። ገና ገፅ ሓበሻ እንትርእዩ ኦ ዌልካም፣ ንስኻ ዳ 25% ዳውን ፔይመንት ከፊልካ እኮ ኢኻ ቢዝነስ ክንበካ ንኽእል ዝብሉ ለንደራት እውን ከም ዘለውና ክንስሕት የብልናይ። ፃዕዳ ይኹን ካልእ እንተመፂኡ ኦ ንስኻ ደኣ ክንደይ ገንዘብ እንዲኻ ተጥፍእ፣ 13 ሰራሕተኛ ኢኻ ሃየር ክትገብር እሞ 10 ዓመት እውን ኣይትውድእን ተባሂሎም ንኣቶም እውን 50% ዳውን ፔይመንት ተለይኮይንኩም ኣይትገዝኡን ዝበሃል ነገራት እውን ከም ዘሎ ክንስሕት የብልናይ። ስለዚ እቲ ናይ ባዕልትና እቲ ሓበሻ ማለት ብስራሑ ብተግባሩ ብሃርድ ወርኪንግ ጎልድ ማለት እዩ ስሙ። ኣብዚ እቶም ባንክ ብደንቢ ግልፂ ገይሮም ለንደራት ብዝነግሩና ማለት እዩ። ክሬዲት ኣይነባላሽን፣ ሃርድ ወርኪንግና ኣይንቕይርን። 15 ሰራሕተኛ ዘልይዎ ብሰለስተ ብኣርባዕተ ሰራሕተኛ ራን ክንገብሮ ንኽእል ኢና። ስለዚ ነታ ናይ ባዕልትና ክሬዲት ንህበሉ እዚ ንወዲ ክንዲ እዚ ኣለና እሞ ኣቢሲኒያ ሪልቲ ማለት ከዓ ሰለስቲኡ ዓይነት ቢዝነስ ዝገብር እዩ። ሬዚደንሻል፣ ቀፂሉ ቢዝነስ ኦፖርቹኒቲ፣ ኩሉ ሊከር ስቶር፣ ጋዝ ስቴሽን፣ ፉድ ስቶር፣ ሬስቶራንት ብምሉእ ሳልሳይ እውን ኮመርሻል ቢልዲንግ። ኢንፋክት ኮመርሻል ቢልዲንግ ኢንክሉድ ዝገብር መሬት ገዚእኻ ናይ ባዕልኻ ከመይ ጌርካ ቢልድ ከም ትገብር እውን ኣብቱ መጨረሻ እቲ ግዜ እንተልዩና ንእሽተይ ትንክፍ ትንክፍ ኣቢለዮ ኣለኹ ማለት እዩ። ንሎም መዓልቲ ግን ፎካስ ንገብሮ ክሳብ እቲ ግዜ ዘሎ ረዚደንሻል፣ እዚ ረዚደንሻልስ ገዛውቲ ምግዛእስ ኣብ ኣሜሪካ ናይ ኢምፕሎይመንት ናይ ሰራሕተኛ ናይ ቢዝነስ ኮንትሪቢሽን ክሻብ 23 ፐርሰንት ዝኣክል ቢዝነስ ኦፖርቹኒቲስ ዝሓዘ እዩ። ሓደ ረዚደንሻል ክንብል ከለና ኣብ ሓንቲ ገዛ ንምግዛእ ባዕሉ ክሳብ 12 ሰብ ኮሚሽን ዝረኽበሉ ቢዝነስ ዘንቀሳቐሰሉ ኩነታት ዘለዎ እዩ። ባየር ንብል፣ ሴለር ንብል፣ ባየርስ ኤጀንት፣ ሴለርስ ኤጀንት፣ ኢንስፔክተር፣ ኣፕሬዛል እናበልና ኩሎም ካብ ታይትል፣ ኢንሹራንስ፣ ቱ ኢንስፔክሽን ባዕሉ ሰለስተ ዓይነት ኢንስፔክሽን ዝሓዘ እዩ። 12 ሰብ ዝኽፈለላ ማለት እዩ። እዚ ማለት ከዓ ኣብ ኣሜሪካ ክሳብ 23 ፐርሰንት ኢምፕሎይመንት ዝሓዘ ጌርና ኢና ንወስዶ እሞ ቀሊል ኣይኮነይ። ስለዚ ብዛዕባ ረዚደንሻል ዝሓለፈ ቁሩብ ኣዋርሕ ዝተለወጣታት ኣሎ እሞ ንሱ ኣፕዴት ከመይ ጌርና ክንህብ ንኽእል ብዝብል ሎመዓልቲ ነቱ ናትና ሓበሻ ደሓን ዝኾነ ኣፕዴት፣ ትኽክለኛ ዝኾነ ኢንፎርሜሽን እንታይ ክህብ ይኽእል ኢለ ኣናእሽተይ ሃይላይት ለውፃእኽወን ነገር ኣሎ። ምናልባት ናብኣተን ክንቀሳቐስ ይመስለኒ። ያ። ስለዚ ናብኣተን እንትንቀሳቐስ ተለኹ መጀመርያ ሆም ሴልስ ኤንድ ሆም ሬንትስ ንዝመፅእ ኣሎ ዓመታት እንታይ ኮን ይኸውን ዝብል በብግዜኡ ንከታተሎ ኢና። ኣፕዴት ኣለና፣ ኢንፎርሜሽን ኣለና። በብወርሒ ክንደይ ገዛውቲ ከም ዝተሸጠ፣ ክንደይ ባየር እውን ከም ዘሎ፣ ክንደይ ሴለር ከም ዝነበረ፣ ኣብ ምንታይ ኩነታት ከም ዘሎ፣ እዚ ኩሉ ኢንፎርሜሽን ኣፕዴት ኣለና። ካብቲ ናይ መጀመርያ ኤግዚስቲንግ ሆም ሴልስ ን2025 ፕሬዲክት ዝግበረሉ ክቕፅል ምዃኑ ክሳብ ስሩ 2029 ብጣዕሚ ክቕፅል ምዃኑ ኩሉ ኢንፎርሜሽን ጋዘር እናገበርና ፀኒሕና ኢና። ስለዚ ዝወርደሉ መገዲ ዳርጋ የለን። 2023 ቁሩብ ወሪዱ ነይሩ። ናይ ዝመፅእ ኣሎ 2025 ሞርጌጅ ሬት ዲክላይን ስለ ዝገብር ገዛውቲ ሴልስ ግን ገና ክቕፅል እዩ ሻብ 2029 ዝብል ኢንፎርሜሽን ኢና ንረክብ። ካብቶም ምሁራት ኢኮኖሚስት ይኹን ኤክስፐርት እንረኽቦ ኢንፎርሜሽን እዩ። ሆም ሬንትስ ከ እንታይ ክበፅሕ እዩ? Home rents continue to rise through May 2024፣ እናወሰኸ ፀኒሑ እዩ። ሕዚ እውን እንተኾነ market have seen huge jump in supply to supply ዋጋኡ ስለ ዝወስኽ ኣሎ ን2025 ገና ክቕፅል እዩ። Rents are expected to rise more for single family homes። ስለዚ ክሳብ 2029 ሬንት ክቕፅል እዩ እምበር ክቕንስ እዩ ዝበሃል ተስፋ የብልናይ። እዚ ማለት ከዓ ብሓደ ክልቲኡ ሆም ሴልስ ይውስኽ ኣሎ፣ ሬንት እውን ይውስኽ ኣሎ። ስለዚ ሎሚ ኸ እሞ ደኣ ከምዚ እንድሕር ኮይኑ እንታይ ኢና ክንገብር ዘለና ኣብዚ ሕዚ ግዜ ዘለናዮ? ሎሚ ንግሆ ቴክስት ገይረን ካብ ዝተፈለጠ ለንደር M2 ለንዲንግ ዝበሃል፣ ሄይ፣ ኤቭሪ ሲንግል ደይ ዝኩሉ 50 ገዛውቲ ኣንደር ኮንትራት ተእቱ ኣለኻ፣ ንሓዋሩ ኸ እንታይ ክኸውን እዩ፣ እንታይ ምኽሪ ትበና ካብ ዝበልክዎ እፍታ ታሕታይ እኒኣ ብቴክስት ሰደደለይ። There is still buyer's market and take advantage of it on the refinance. I have spoken to a lot of folks. Refinance now and do it again. If you can save at least 1 ፐርሰንት ሬት ዝተሓተ ሪፋይናንስ ሬት ክትረኽቡ እንተ ደኣ ኮይንኩም፣ do it. At the same time, the house market influenced by the state of economy, interest, real income changes. ስለዚ ክውስኽ ጥራሕ እምበር ክቕንስ እዩ ዝብል ምንም ነገር የብልና። ካብቶም ለንደራት እንረኽቦ ምኽሪ እውን እንተተኻኢሉ፣ I remember October 2023 interest rate 8.5 በፂሑ ነይሩ። ሎመዓልቲ 6.12 ኣለና። ምስቱ ናተይ ለንደር ብዙሕ ግዜ ዝጥቀመሉ ማለት እዩ። ስለዚ ንኩሉ ገዛ ዝገዝአ ንህቦ ምኽሪ እንታይ እያ? እታ ምኽሪ ምሃብ እንድያ እታ ቅድሚ ኩሉ። ሓደ ነጥቢ ካብቲ ዘለኩም ኢንተረስት ዝወርድ እንተረኺብኩም ሪፋይናንስ ግበሩ፣ የዋፀኩም እዩ። ክሎዚንግ ኮስት ይኹን ካልእ ነገራት ብምሉእ ከፊሉ ስቲል የዋፀኩም እዩ። ኤኒታይም ንዝቕፅል ግዜ እውን ሪፋይናንስ እናገበርኩም ትፀንሑ ትኽእሉ ኢኹም። ተወሪዱ ሪፋይናንስ ግበርዎ፣ ኣውርድዎ፣ ምክንያቱ ብዙሕ ሴቪንግ ኣለዎ። እዚ ሃውስ ማርኬት ብምንታይ እዩ ዝውሰን እንተኢልና፣ ብኢኮኖሚ፣ ብኢንተረስት፣ ብናይ ሪል ስቴት ኢንካም፣ ብፖፑሌሽን፣ ሓደ ሓደ ግዜ እውን ኩነታት እኒኦ እዩ። ከምዚ ትሪእዎ ሎመዓልቲ ጋዝ ክንደይ በፂሓ? 3.59 per gallon። ዋይ? ዋር እኒኦ፣ ፖለቲካ እኒኦ፣ ኣብ ዓለም ሙሉእ ዘሎ ሲቹዌሽናት በቢግዜኡ እናተለዋወጠ ስለ ዝኸይድ፣ ኣኮርዲንግ ቱ ዘሎ ለውጢ ፖለቲካ፣ ኢኮኖሚ፣ ኢንካም፣ ኢንተረስት ሬት ላዕልን ትሕትን እናበልና በቢግዜኡ ካብ ስታክ ማርኬት ጀሚሩ ክሳብ ኢንተረስት እናፅናዕና ንኸይድ ናይ ኩሉና ሓላፍነት እዩ። መምህር ብቱ ትህቦ ብምሉእ ብዛዕባ ስታክ ማርኬት ይኹን ሓደ ሓደ ነገራት ብዙሕ ክሬዲት ኣለኒ። ኣብዚ ዝኣቱ እዩ ንሱታት እውን። ስለዚ እቲ ሆም ማርኬት፣ ሃውስ ማርኬት ብምንታይ ክውሰን ይኽእል እንብሎ፣ እዚኣት ኩሉ እዩ ዝውስኖ። ታሕትን ዓቓብን የብሎ እሞ፣ ኩልና በቢግዜኡ እናተኸታተልና ፍልጠት፣ ኢንፎርሜሽን ካብ ምሁራት፣ ካብ ፈላጣት ጋዘር እናገበርና ሪፋይናንስ ዲና ክንገብር፣ ክንገዝእ ዲና፣ ክንሸይጥ ዲና፣ መን ይኸፍሎ፣ እንታይ ወጪ ኣለና እናበልና ንኸነፅንዕ ናይ ኩልና ግዴታ እዩ። ንኡ እየ እቲ ሓደ ሓደ ቸንጅታት መፂኡ እኒኦ። ብዛዕባ እቲ ገዛ ኣብዚ ክውድእ ደሊ። እቲ ዘሎ ናይ ኢንተረስት ይኹን ናይ ፊውቸር ሬንት ንዓቐብ ድዩ ክወፅእ? እወ፣ ሃውስ ማርኬት ክወፅእ ድዩ ክቕንስ? ክሳብ 2029 ፕሬዲክት ዝተባህረ ክወፅእ እዩ ዝብል ጥራሕ እዩ ዘለና። ካብኡ ቀፂሉ ግን እዚ ሓድሽ ቼንጅ ዘሎ ብዛዕባ መን እዩ ንሪል ስቴት ገዛ እንትትገዝእን እንትትሸጥን መን እዩ ዝኸፍል ዝብል ናይ ክንደይ ዕድመ ሙሉእ ለይተለወጠ ሕጊ ሓድሽ ለውጢ ዘሎታት ኩሉ ኢንፎርሜሽን እውን ቁሩብ ኣፕዴት ነቱ ህዝብና ነቱ ሓበሻና ዲስኣድቫንቴጅ ከይህልዎም ከይፈለጠ ፀገማት ንኸይኣቱ ሓደ ሓደ ኢንፎርሜሽን ትንክፍ ከብል እውን መፅእ ኣለኹ እሞ ናብኡ ቅፅል እየ፣ ናይ መምህር ድልየት እንተኮይኑ። እወ፣ ሕጂ ታንክ ዩ። ያ፣ ክቡራት ተኸታተልቲ ሓበሻ ኤዱኬሽን፣ ከምዚ ኣያና ዝገልፆ ዘሎ እታ ቀዳመይቲ ፌዝ ወይ ከዓ ኣብቲ ቀዳማይ ዝጠቕሶ ዝፀንሐ ኣዝና ክንፀቕጠሉ ደስ ይብለኒ። እንታይ እዩ ዝብለና ዘሎ ካሕሳይ? ኣኮርዲንግ ካብቲ ናቶም መፅናዕቲ ተመክሮ ዝመፀ፣ ዋል ክራሽ መዓስ ክመፅእ ኢልና ንፅበ፣ ማርኬት መዓስ ናይ ገዛ ክወድቕ ኢልና ኢና ንፅበ። ያ፣ ማርኬት እኮ 2008 ወዲቑ እዩ። There was a reason why ከም ዝወደቐ ማለት እዩ። ሕጂ ኦቨርኦል ክንሪኦ ከለና ግን ክሳብ 2029፣ almost like another 4 years, 5 years ሲ እቲ ዘለና ሳፕላይስ ወይ ከዓ እቲ ዘለና ውሕድ ኢንቨንተሪ ክሳብ ዝኾነ በቃ ነቲ ዘለና ጋብ ክመልኦ ኣይክእልን እዩ ዝብለና ዘሎ ካሕሳይ። ኦልሬዲ ንሕና ሕፅረት ናይ 4.5 ሚልዮን ናይ ገዛውቲ ሕፅረት ኣለና ኣሕዋት። 4.5 ሚልዮን፣ ኦልሞስት ናይ ሓደ ዓመት ሴል ማለት እዩ። ሶ ክንደይ ይኸውን እዩ ኸቲ ኣብ ዓመት ስራሕ ንዝብል ከዓ ጠቕላላ ናብኡ ክሎዝ ክኸውን ዘይክእል ማለት እዩ። ሕጂ ካብዞም ኢኮኖሚስት ኣፅኒዖም ሂቦምና ዘለዉ ወይ ከዓ ካብዞም ኤጀንትስ ከም በዓል ካሕሳይ፣ ዋል ረሲ፣ ሶሪ፣ ማርኬት ምውዳቕ ናይ ገዛስ ኣይመፅእን ይብሉና ኣለዉ። ሶ እንታይ ኢኻ ክትገብር ዘለካ? ኦኬ፣ ድሕሪ 2029 ክወድቕ ማለት ኣይኮነን። እንታይ ደኣ ሜይቢ ካብኡ ከዓ ካልእ መፅናዕቲ እዩ ክመፅእ፣ ሽዑ ገለ ክንርኢ ኢና ማለት እዩ። ሶ ኦቨርኦል ግን ካሕሳይ፣ let's say ኣብዚ ኣብ ኣሜሪካ ክሎዝ 30ታት ጌርካ ኣለኻ፣ እንታይ ክትብለና ትኽእል? ንኣብነት ንስኻ ቀዳማይ እቲ ምስ በልካ ናብ USA ተኸፍላ ነበርካ ገዛ ክራይን ሕጅን ወይ ከዓ ሞርጌጅን ንበላ፣ እሱ ብሓፈሻ ኣብ ናይ ሪል ኤስቴት ኢንቨስት ምግባር ወይ ከዓ ኣብ ሪል ኤስቴት ምግዛእ ሲ ጠቕላላ ንሕና ማርኬት ወዲቑ እዩ፣ ሪል ኤስቴት ከምዚ ክኸውን እዩ ወይ ከዓ ክወድቕ እዩ፣ ክሓስር እዩ፣ ላይክ ስታክ ትገልፆ ነርካ ኢኻ፣ ሳምቲንግ ገለ ነገር ከጋጥም ከሎ ስታክ ክራሽ ክኸውን ይኽእል እዩ፣ ክትገዝእ ኢኻ፣ ካብኡ ሃይ ክመፅእ ማለት። ሪል ኤስቴት እዚ ኦል ታይም ሃይ እዩ። ብኖርማል ኢኮኖሚ። እስኪ ቁሩብ ኣብኡ ሃበና ማለት ሲ እንታይ እቲ ንዓና ዝዓግተና ዘሎ? ንሕና እንድሕር ፅቡቅ ኢንካም ኣሊና፣ ፅቡቅ ክሬዲት ስኮር እንድሕር ክህልወና ዝኽእል ኮይኑ ሲ ሪል ኢስቴት ማዕረ ክንዱ ኢና ክንፈርሆ ዘለና ኢንቨስት ምግባር፣ ዋላስ ተኻሪና ኢና ክንነብር ዘለና? ክቕየር እንዳበልና ንፀንሕ ኣለና ዋጋ መስለኒ። ብዙሓት ሓበሻ መዓስ ክትወርድ እያ ብሉኻ ናይ ገዛ፣ ከምኡ ዲና ክንሓቲ ዘለና ኣብ ገዛ? እስኪ ቁሩብ ንእሽተይ ካብ ናትካ ተመክሮ ካብ ታሕቲ ተመሊስካ ሲ ገዛ ክራይ ክንደይ ትኸፍል ነርካ? ንኣብነት ኣነ 600 ይኸፍል ነረ ብዛ ዓዲ ዝመፃ ከለኹ 2009 ማለት እዩ። ሕጂ 600 ቅርሺ ንክልተ ክፍሊ እየ ክትረኽባ ኣይትኽእልና። That's how it is, it's inflation ማለት እዩ። እስኪ ንእሽተይ ኣብኡ ሃበና ካሕሳይ ቅድሚ ናብታ ካልኣይቲ ኣጀንዳ ምስጋርና። ፅቡቅ፣ ትብሎ ዘለኻ ብጣዕሚ ኣድላይ እንድዩ መምህር። እቲ ዘለኒ ተመክሮ እንታይ እዩ፣ ኩሉ ግዜ ብቲ ባዕልካ ዝሓለፍካዮ እንዲኻ ንኩሉ ትምህር ልምዲ ትህብ። ኣነ ቅድሚ 30ን ገለን ዓመት ናብዛ ዓዲ መፅየ ብዙሕ ፋሕ ጠርጠር ዝብል ዝነበርኩ፣ ብዙሕ ከቢድ ላይፍ ዓደይ ከምቲ ኩልና ብዘመን ደርጊ ይኹን ብገለ ክንደይ ስቃይ ዘሕለፍኩ፣ ናብ ስደት ወፅየ ኣፍሪቃ እውን ብዙሕ ሽግር ዘሕለፍኩ፣ ብዙሕ ቢዝነሳት እውን ኣብ ኢስት ኣፍሪቃ፣ ኣብ ኬንያ፣ ኣብ ናይሮቢ፣ ሞምባሳ ብዙሕ ሳፈር ዘሕለፍኩ እሞ እቲ ሪል ከምቲ ኩሉ ሓበሻ ዘሕልፎ ኣሎ ከቢድ ላይፍ ዘሕለፍኩ እንድየ። እቲ ፀገማት ዝኣክል ንባዕለይ ኩሉ ዝተቃለስኩ እየ ክልውጥ ማለት እዩ። ስለዚ እቲ ለውጢ ናተይ ብ94 ይጅምር። 94 ባዕለይ ክሬዲት የብለይን፣ ትምህርቲ ቤት ከይድ ኣለኹ፣ ፉል ታይም ካሌጅ እየ ዘለኹ። ስለዚ ብ94 ናይ መጀመርያ ታውን ሃውስ ዝገዛእኹ እየ። ስቁልካ ድፍረት እምበር ትኽእለትን ትምህርትን ፍልጠትን ኣይነበረን። ንምንታይ ገዚእኻ እንተኢልኩምኒ፣ ገዛ ኸራይ ብ250 ተፋጠጥ ትበሃል ሓንቲ በድሩም ኣትየያስ ተፋጠጥ እዮም ዝብልዋ። ምክንያቱ ስቱድዮ ገለ ዝበሃል ማለት እዩ። ሶፋ መደቀሲ ገለ መለታት ልበይኖ ኣይኮነን። እቲ ሶፋ ነብኡ ሳሎን፣ እቲ መደቀሲ ነብኡ ስለ ዝኾነስ ተፋጠጥ ኢሎም እዮም ዝፅውዕዎ ነይሮም በቲ ግዜ እቲ። ኣይ ገስ ክትድቅስ ተደሊኻስ ምስቲ ኣብኡ ለሎ ትኽስ ልብሎ ሰብስ ኣብ ኣፍታ ኣብ ሓንቲ መደቀሲታን ኣብ ሓንቲ ሶፋኣን ኩሉ ዘላ ስለ ዝኾነት እያ እቲ ተፋጠጥ ትበሃል ዝነበረት በቲ ግዜ እቲ። ንኣ ገዚአ። ንምንታይ ገዚእኻ እንተኢልካኒ 250 ገዛ ኸራይ ይኸፍል ነይረ ነዛ ተፋጠጥ። ኣብ 2 ዓመታስ 450 ኣትያ። ታውን ሃውስ ተገዚአ ደኣ ክንደይ ክረክብ እየ ኢለ ብዙሕ መፅናዕቲ ገይረ። ሻዒቱ ሓንጎልና ኣክቲቭ እዩ ነይሩ፣ ብዙሕ እዩ ዝንቀሳቐስ ነይሩ። ሎምስ ንእሽተይ ድንዝዝ ኢልና ንኸውን ኢና። ግን ተረእኽዎ ክልተ በድሩም ተገዛእኹስ በቲ ነበረ ኢንተረስት ብጣዕሚ ሃይ 9.5 ነይሩ ትዝ ይብለኒ። ሞርገጀይ ክንደይ ክኸውን እዩ እንተበልክዎምስ እታ ገዛ ግን 36,000 ጥራሕ እያ ነይራ። ዋጋ። ዋጋ ክልተ በድሩም ማለት እዩ። ኢንተረስት ግን 9.5 ነይሩ። ካልኩሌት ተገበርኩ 450 ጥራሕ ኢኻ ትኸፍል ኢሎምኒ ሞርጌጅ። ገዛ ኸራይ ደኣ ንሱ እንደኸፍል ኣለኹ። እሞ ከዓ ኣብ 2 ዓመት ውሽጢ እዩ 200ን ገለን ወሲኹ ኢለ እቲ ኣድቫንቴጅ ምስ ረኣኹ ናብዛ ንእሽተይ ታውን ሃውስ ክልተ በድሩም ክልተ ባዝ ዘለዋ ገዚአ ኣትየ። ድሕሪ 4-5 ዓመት እንደገና ኢኩዊቲ ወሲኹለይ፣ ካብኡ ኢኩዊቲ ኣውፂአ ናብ ቢዝነስ እንደገና ኣትየ። ኣብኣ ካሕሳይ፣ ኦኬ፣ ብ94 36 ገዚእካያ። ክሳብ ክንደይ ይኾን ኢኩዊቲ ገይርሃልካ፣ ኢኩዊቲ ናብ ቢዝነስ ገንዘብ ይኾን ኣውፂእካ ኣብ ክንደይ ዓመት? I just want a number. ናይ መጀመርያ ቢዝነስ ዝጀመርኩሉ ሊከር ስቶር ካብ ስክራች፣ ናይ መጀመርያ ሰብ ኣብ ኮሎራዶ እንካብ ስክራች ናይ ባዕለይ ካብ መሬት ተኻርየ ዝጀመርኩሉ 98 እዩ። ስለዚ ኣብ 4 ዓመትስ ደሓን ዝኾነ ኢኩዊቲ ምስ ወሰኸትለይ ሓንቲ ሳንቲም ኣብ ጁባይ ሴቪንግ ክገብር ኣይከኣልኩን፣ ግን እቲ ኢኩዊቲ ኣውፂአ እየ ናብ ቢዝነስ ናይ መጀመርያ ቢዝነስ ጀሚረ። ኩሉ ሓበሻ እውን ክገብሮ ዝግባእ ንሱ እዩ። ክሳብ ሕዚ እውን ሳክሰስፉል ዝኾነ ሓበሻ ኩሉ ቢዝነስ ጀሚርዎ ዘሎ ገንዘብ ሒዙ መፂኡ እንተይኮነስ ኢኩዊቲ ገዛውቲ ካብ ዝጀመረሉ እዩ። ስለዚ ናይ መጀመርያ ቢዝነሰይ ብ98 ኢኩዊቲ ካብታ ንእሽተይ ታውን ሃውስ ኣውፂአ እየ ናብ ናይ መጀመርያ ሓበሻ ሊከር ስቶር ካብ ስክራች ዝኸፈተ ኣብ ኮሎራዶ ኣነ ባዕለ እየ ነይረ በቲ ግዜ እቲ። ለውጢ ናይ ኩሉ ሓበሻ እውን ንሱ እዩ። መጀመርያ መኪና፣ ድሕሪኡ ንእሽተይ ታውን ሃውስ ይኹን ገዛ፣ እንካብኡ ናብ ቢዝነስ፣ ድሕሪኡ ናብ ካልኣይ፣ ናብ ሳልሳይ፣ ናብ ራብዓይ ቢዝነስ። ሕዚ መብዛሕትኡ ሓበሻና ናይ ባዕለይ ብመሬት ኣልሸለይ ንሳ ከመይ ገይረ ሾፒንግ ሰንተር ገብራ፣ ገዝኣ ኣካሪ ላንድሎርድ ይኸውን እናበለ ብዙሕ ልቃለስ ኣሎ። ሎመዓልቲ እውን ዓብዪ መግለፂ ክህብ ኢለ ለቐረብኮ ኣሎ። ናይ ባዕልትና ቢልዲንግ መሬት ገዚእናሲ እንታይ ንገብር ናብ ዝብል ንእሽተይ ዓብዪ ለውጥታት ሰለስተ ኣርባዕተ ስቴፕ ተጓዒዝና ኣለና ሓበሻ እሞ ዘሐጉስ ነገር እዩ። ስለዚ እግሪ ናይ ቀዳሞት እናተኸተልኩም ኩልኹም ሓበሻ ላይፍ ናይ ኩልና ሓበሻ ምልዋጥ ማለት ነቲ ኩሉ ሕብረተሰብና ህዝብና ኣብ ዓዲ ይኹን ኣብዚ ዘሎ ስለ ዝኾነ ብዙሕ ንደፍእ ፑሽ ንገብር፣ ንኽእሎ ንፈልጦ ኢንፎርሜሽን ንህብ ዘለና ነዚ ንወዲ ክንድዚ እዩ። Well, ንእሽተይ ሓወይ፣ very important ኣርእስቲ ኣልዒልካ፣ እዚ ካብቲ ኩሉ ሻዕ ንብሎን ማለት እዩ። ወላ ሓደ ሰብ ገዚኡ እውን ገዛ ስለ ዝገዝአ እውን ከምቲ ዝበልካ ኢኩዊቲ ኣውፂኡ ወይ ከዓ ሪፋይናንስ ገዚኡ ወይ ከዓ ካሽ ኣውት ገይሩ እውን ቢዝነስ ገዝእ ይኽእል ወይ ከዓ ካልኣይ ገዛ ክገዝእ ይኽእል ማለት እዩ። So ማዕረ ክንደይ ድፍረት ጌርካ ኢኻ ኣብዚ ረአዮ? መጀመርያኻ እዩ፣ ፔይመንትኻ 450 ነይሩ ቅርሺ፣ ድሕሪኡ ኣውፂኻ ሪፋይናንስ ጌርካ ገንዘብ ንዓ ኣቢልካ ኣላ whatever 20,000 30,000 ኣውፂኻ ክትኮን ትኽእል። ካብቲ ግዜ እሱ እኹል ነይሩ ክኸውን እዩ። ሊከር ስቶር ገንዘብካ እውን ከይዱ ድዩ ነቲ መፅናዕቲ ነቲ ቢዝነስ ከ ነቲ ዝኸፍሎ ዘለኻ ኣናዘር ገንዘብ ተውፅኦ ዘለኻ ቁሩብ ኣይዓንቀፈካን? እዚታት ከመይ ዓይነት ሪስክታት ወሲድካ ናብኡ ክትኣቱ? ቁሩብ ዓይነት ድፍረት ተጠቂምካ ንእሽተይ ኣብርሃልና። ኩሉ ግዜ እቲ እንህቦ ምኽሪ እንታይ እዩ? ቢዝነስ ንክትገብር ሲ ብዛዕባ እታ ቢዝነስ እንታይ ፍልጠት ኣለካ? እንታይ እያ እታ ፍልጠትካ? እንታይ ኤክስፐሪየንስ ኢኻ? እታ ልምድኻ? ስለዚ ኣነ ብትምህርቲ ዝረኸብክዎ ካልእ ትምህርቲ እዩ። ብልምዲ ስራሕ ዝረኸብክዎ ግን መጀመርያ ምፅእ ኢለ ኣብዛ ዓዲ ስራሕ ክጅምር ከለኹ ቤተሰበይ ንዓ ኩለር ምላእ ኢሉ ኣብታ ሊከር ስቶር ዝነበረቶ ኩለር ምምላእ ምሂሩኒ፣ ኣልሚዱኒ። ስታክ ምግባር ጀሚረ። ኢንቮይስ እናረኣኹ ፕራይስ ምውፃእ ጀሚረ። ስለዚ እታ ዝነበረትኒ ናተይ ፍልጠት እያ። ብዛዕባ እታ ሊከር ስቶርስ ጠለቕ ዝበለ ፍልጠት፣ ኢንፋክት ንሱ ብዙሕ ዓመት ዝፀንሐ ኣነ ሓሊፈዮ። ተረኣኹስ ብ6 ቅርሺ ዝተገዝአት ሲክስ ፓክ ይኹን 12 ፓክ ገለስ 30 ፐርሰንት እናወሰካ እንታይ ትርፊ ከም ዘለዋ ኩሉ ተቋፃፂረየን ባዕለይ እናሰራሕኩ። ስለዚ እቲ ልምዲ ካብቲ ስራሕ ልምዲ እየ ጀሚረዮ። ዘይንመክር እንታይ እዩ ኩሉ ግዜ እታ ቢዝነስ ፍልጠት ባዕልትኹም ጠለቕ ዝበለ ፍልጠት ኩላ ክትገብርዋ ዘይትኽእሉ እንተ ደኣ ኮይንኩም ኣብ ሰራሕተኛን ኣብ ካልእ ኢምፕሎይን ዲፐንድ ጌርኩም ፕሊስ ከይትገብርዎ። ቅድሚ ኩሉ ባዕልትኹም ሙሉእ ብሙሉእ ፍልጠት ብዛዕባ እታ ቢዝነስ ክህልወኩም ኣለዎ ኢና ንብል። ስለዚ ኣነ ምስዚ ቤተሰበይ ልምዲ ዘለዎ ኩለን ፕራይስ ይኹን ስታክ ይኹን ሲክስ ፓክ ምስራሕ ይኹን እናጋላበጥካ ክንዲ 25 ትርፊ 50 ከመይ ጌርካ ከም ትገብራ ብኬዛት ገዚእካ ገለመልታት እዚኣት ኩሉ ኣብኣ ስለ ዝተምሃርኩ እታ ትምህርቲ ንሳ ሒዘ ናይ ባዕለይ እንተዝገብርስ ለካ ርእሰይ ክኽእል እየ ናብ ዝብል ካልኩሌሽንን መፅናዕትን ኩሉ ኣትየ ኣፅኒዐዮ። ኣብቱ ናይ ክልተ ቤተሰብ ማናጀር ኮይነ እንትሰርሕ እንተለኹ ኩለን ኣጠናቀየን። ንባዕለይ እንተዝገብርከ ዋ ዓብዪ ለውጢ ንኡ እየ ባዕለይ ንባዕለይ ደፋፊአ ናብቱ ናይ ባዕለይ ቢዝነስ ክጅምር ኣለኒ ኢለ ምስ ሙሉእ ኮንፊደንስ ምስ ሙሉእ ክእለትን ፍልጠትን ናይ ባዕለይ ክጅምር ኣለኒ ኢለ ዝጀመርኩ እሞ ኩሉ ሓበሻ እውን ዳርጋ ከምኡ እዩ። እታ እንህባ ምኽሪ ጠለቕ ዝበለ ፍልጠት ኣቐዲሙ ክህልወኩም ኣለዎ ብዛና ሳና ባዕልትኹም ቢዝነስ ትጅምርዋ ኢልና ምኽሪ ንህብ። እዚ ንወዲ ክንድዚ እዩ። ስለዚ ኣነ ባዕለይ ከምኣ ኢለ እየ ጀሚረ። ሻላ ቤተሰብ ንዓ ስራሕ ኢሎምኒ ስለ ዝሰራሕኩ ልምዲ ስለ ዝሃለኒ ፍልጠት ስለ ዝሃለኒ ንሳ ኩላ ባዕለይ ከም ዝቆፃፀራ ምስ ፈለጥኩ እየ ናብ ቢዝነስ ተንቀሳቂሰ። Like it። ፅብቕቲ። ስለዚ ንሓደ ፕላን ዝገበርካሉ፣ ብዛዕባ ሓደ ኢንቨስት ክትገብረሉ ዝሓሰብካ ወይ ከዓ ፊቸር ናተይ ትብሎ ግቡእ ዝኾነ መፅናዕቲ ክትመሃር ኣለካ። በቃ ዓይንኻ ተዓሚትካ ክትኣትዎ የብልካን። እንተ ሓፂር ኮርስ ድዩ፣ እንተ ነዊሕ ኮርስ ድዩ፣ እንተ ብኡ ከይድካ ድዩ፣ ክትመሃር ክትክእል ኣለካ። Education is the most important ማለት እዩ። ትክክል። Yeah, thank you. I like it. እስኪ ቅድሚ ንምኻድና እታ ብ36,000 ዝገዛእካያ ክንደይ ትኸውን ፕራይስ ኣብ ሰዓት እዚ? I know ሸጥካያ ትኸውን ካብ ኣይቲ፣ ክንደይ ይኸውን ኣብ ሰዓት እዚ? ክንደይ ክሽየጥ ትኽእል? ታሳ ከምኣ ዓይነት ንበላ። I think እተን ብቱ HOA ክንደይ ከም ዝወሰኸ እንዲና ኩሉ ግዜ ዲፐንድ ንገብሮ። እዚ ግን 290፣ 340 ገለ ትኸውን ኢለ ግምት እየ። ፕራይስ ኣድራሻ ክሊክ ተልገብር እውን ዳርጋ ክንዱ እዩ ዝበኒ። ስለዚ ዝሓለፈ 30 ዓመት ገለሲ ብጣዕሚ ብዙሕ ወሲኹ ከም ዘሎ እሞ ዝመፅእ ብዙሕ ዓመታት ከዓ ብጣዕሚ ብዙሕ ክውስኽ ምዃኑ፣ ዲክላይን ዝበሃል ነገርስ ሓደ ግዜ ጥራሕ እዩ ኣብቲ ናተይ ህይወት ታሪክ በፂሑ ዘሎ። ንሱ እውን ብዙሕ ፍሮድ ናይ ሎን ስለ ዝነበረ ወረቀት ተፃሒፍካ ልቃሕ ሃብዎ እናተባሃለ፣ ምሳይ ይሰርሕ እዩ እሞ ልቃሕ ሃብዎ እናተባሃለ እቲ ሎናት ብዙሕ ፍሮድ ተፈጢሩ ስለ ዝነበረ በቶም ቀዳሞት ናይ ሪፐብሊካን መራሕቲ፣ ንሱታት እዩ ብዙሕ ኢኮኖሚ ጎዲእዎ ነይሩ። ሓንቲ ግዜ ጥራሕ እዩ። ካብኡ ንደሓር ግን ዝወርድ ገለ ይረአናን እሞ ሕዚ ግን ላዕሊ እዩ ዘሎ። ንዝመፅእ ኣሎ ውሑዳት ዓመታት እውን ክውስኽ ተለይ ኮይኑ ክቕንስ እዩ ዝበሃልስ ክሳብ ሕዚ ሓንቲ ግዜ ጥራሕ እየ ናተይ ህይወት ታሪክ ኣብዚ US 30ን ገለን ዓመት ሪአ ዘለኹ እሞ ክወርድ እዩ ዝበሃል ተስፋስ ካብ ልምዲ እውን ካብ ኩሉ ነገራት ኣይንሪኦ ኣለናን። መሬት ዝበሃል፣ ሪል ስቴት ዝበሃል ክቕንሰሉ ዝኽእል ዕድላት ብጣዕሚ ዝሞተ ስለ ዝኾነ ገዛ ግዝኡ፣ መሬት ግዝኡ፣ ኮመርሻል ግዝኡ፣ ካልእ ነገራት ግን በብግዜኡ ይለዋወጥ እዩ እሞ ምኽሪ ናትና ኣብ ሪል ስቴት ፎከስ ምግባር ንፊቸር ሎንግ ተርም ፋይናንሻል ሃብትኻ ንዓኻ ኣብ ዝሰቅል እዩ። ካልእ ምኽሪ የብልና ኣብ ሪል ስቴት ዝኣክል። Wow. Yeah, perfect. Thank you. ብትኽክል እዛ ገዛ እዚኣ ክንብላ ከለና ኣሕዋት ኩሉ ሻዕ ንብላ ንዛረባ ኢና ማለት እዩ። ኣቶ ካሕሳይ landlord is a lord እንትብለና ብ36,000 ገዚኡ ከባቢ ልዕሊ 300 ኣን ኣቨሬጅ ከባቢ 300,000 ኣብዚ ግዜ ዝሽየጥ ኣላ ማለት እዩ። ኣነ ዓበሲ ኣብ ዓመት ዳርጋ 10,000 ይኸውን እንዳእተወ ፕሮፊት እንዳረኸበ ዳርጋ እቲ ሞርገጅ ከባቢ 400 ነይሩስ ያ ዝያዳ ሞርገጅ ኣፕሪሺየት እንዳገበረት ቫሊ እንዳወሰኸት ትኸይድ ነይራ ገዛ። እንዳ ሃብተመ ጥራሕ እዩ ዝህብትም ነይሩ። እቲ 400 ዝኸፍሎ ዘይኮነስ 400 እንድሕር ርኢናዮ እኮ ላይክ ኦልሞስት ውሑድ ማለት እዩ። 5,000 ኣከባቢ እዩ ዝኸውን ዘሎ። 5,400 እንዲ ገለ ይኸውን ኣሎ። ዋል ንሱ ግን ከባቢ 10,000 ቫሊ እንዳወሰኸትሉ ትኸይድ ነይራ። ሕሰብዋ እዚኣ ኣሕዋት። ብ400 እንዳኸፈለ ዝኸይሲ ንሳ እታ ገዛ ግን ከባቢ 10,000 ይኸውን 11,000 ኣብ ዓመት እንዳወሰኸት ትኸይድ ነይራ። ሃባት ሕጂ እዛ ገዛ እዚኣ 300,000 ገዚኡ ኸ ካብ ሕጂ 30 ዓመት እኒአውካ ክንደይ እያ ክትውስኽ ማለት እዩ? 1.3፣ 1.4 እያ ክትኮን ማለት እዩ። ስለዚ ሪል ኤስቴት is a key ማለት እዩ ብሓፂሩ። ሪል ኤስቴት እታ መጨረሻ ዝብላ ዘሎ ኣቶ ካሕሳይ እውን እቲ ቀንዲ ናይ ሎንግ ተርም ናህና ናይ በቃ ዌልዝ ወይ ከዓ ናይ ሃብቲ ናይ ለውጢ ንብሎ ናይ ሎንግ ናይ ሓፂር ዘይኮነ ሪል ኤስቴት is the most important. Yeah, thank you ካሕሳይ። በል እታ ቀዳመይ ካልኣይቲ ፕሮግራም ክንኣቱ ኢና። ሓድሽ ሕጊ ኣሎ። ሕጂ ንኣብነት ሓድሽ ሕጊ ንብሎ ዘለና ለሰይ ቀደም ኣነ ክገዝእ እንድሕር ኮይነ ንዓኻ ካሕሳይ ድውለልካ እሞ ላይክ እቲ ሸያጣይ እቲ ኮሚሽን ንዓኻ ይኸፍለካ ነይሩ። ኦራይት፣ ሕጂ ግን እዚ ሓድሽ ሕግታት ተቐይሩ ኣሎ። እንታይ እቲ ሓድሽ ሕጊ? ኣብ ኩሉ እውን ዝኸይድ ይመስለኒ፣ ኣብ ቢዝነስ ይኹን ኣብ ገዛ ይኹን ኣብ ኮመርሻል ይኹን ኣብ ኩሉ ብቲ ንስኻ ትኸዶ ማለት እዩ። ሶ እንታይ እዩ እዚ ሓድሽ ሕጊ? እንድሕር ኣነ ክገዝእ ደለ ሕጂ ገዛ ስዮ ካሕሳይ ደዊለ ከም ቀደማይ ኣይኮንኩን ራእየለይ ገዛ ይብለካኒ፣ ገንዘብ ብዛዕባኻ ኣይከፍልኒ፣ ንዓይ ኢኻ ትሰርሕ፣ ኣነ እየ ሃየር ገይረካ፣ ፀገም የብለይን። እሶም እዮም ክኸፍሉኻ ባዕሎም ክንደይ ፐርሰንቴጅ ኣብቲ ዘሎ ስምምዕ ማለት እዩ። ሕጂ ግን ኣነ እየ ክኸፍለካ። ከምኡ ድዩ ዝኸውን ዘሎ? እስኪ ብዛዕባ እዚ ሓድሽ ሕጊ ከመይ እዩ፣ ኣበይ በፂሑ ኣሎ፣ እዚኣ ግለፀልና ደሓን። ብዛዕባ እታ ላንድ ኣብ ኔክስት ታይም ክንገብራ ንኽእል ኢና። ኣቶ ካሕሳይ ፕሊዝ፣ ታንክ ዩ። ስለዚ እዚ ሓድሽ ሕጊ እንታይ እዩ? ዕድመ ሙሉእ ኣብ ኣሜሪካ እዚ for the first time እዩ ተለዊጡ። እዚ the first time ክልወጥ እንከሎ ብምኽሳስ፣ ብኮራፕሽን፣ ብስርቂ፣ ብሓደ ሓደ ነገራት፣ ብዙሕ ነገራት ዝመፀ ፀገም ናብ ፍርዲ ቤት ናይ ምኻድ፣ ሪል ስቴት ካምፓኒ ተኸሰን ሚልዮናት ብምኽፋል ኣናእሽተይ ነገራት እኽብካብ ብዙሕ ሪዚኑ ቆፂርካ ዘይውዳእ ነገራት እዩ ተለዊጡ። ስለዚ እዚ ምልዋጥ እንታይ ማለት እዩ? ብዛዕባ ኮሚሽን ጥራሕ እዩ። ብዘይ ብሮከር ክትገዝእ ኣይትኽእልን። ብሮከር የግዴታ ክህልወካ ኣለዎ። እቲ ብሮከር ናይ ሰለርን ናይ ባየርን ክልቲኡ ዝለሓለፈ ክንደይ ዓመታት ብሕጊ ፀዲቑ ሰለር ጥራሕ ይኸፍል ነይሩ። ካብ ሕዚ ንደሓር ግን፣ ካብ ኣጎስት ጀሚሩ ኖ ሞር ሰለር ክኸፍል፣ ኖ ሞር ዝበሃል ሕጊ የለን። ግን እቲ ግዴታ ኣይኮነን፣ ንሰለር ዘገድዶ ሰብ የለን። ስለዚ እንታይ ኮይኑ? ወይ ባየር ክኸፍሎ እዩ ወይ ከዓ ሰለር ክኸፍሎ እዩ። እዚ ናይ ባየር ጠበቓ ማለት እዩ። ናይ ሰለር ገና ገዛኡ ከውፅእ ከሎ ባዕሉ ከውፅኦ ስለ ዘይኽእል የግዴታ ብሮከር ክቆፅር እዩ። እቲ ብሮከር ትቆፅር ተሎ እውን እንታይ ዓይነት ብሮከር ክቆፅር ኣለኒ፣ ክንደይ ከኽፍለኒ ኢሉ ነጎሸሽን ይጅምር ማለት እዩ። እቲ ኣቨሬጅ ክሻብ ሕዚ ዝነበረ ክፍያ ናይ ባየርን ናይ ሰለርን 6%፣ እዚ ማለት ከዓ ሰለር ብዝኸፍሎ 3% ክሻብ 2.8 ክሻብ 2.5 ንክልቲኦም ብሮከራት ይኸፍል ነይሩ። ካብዚ ሕዚ ንደሓር ግን ላብ ነጎሸሽን ኣትዩ። ሕዚ እውን መን ከም ዝኸፍሎ ኣይንፈልጥን። ንዙ ናይ ባየራት ዝኾነ ብሮከር ላብ ነጎሸሽን እዩ ኣትዩ እኒኦ። ስለዚ እዚ ነጎሸሽን እዚ ከም ትፈልጥዎ ባየር እንድሕር ንብሮከር ዝኸፍል እንተኮይኑ ክንደይ ወጪ እኒኦ? ቀደም እውን ካልኩሌት ተገይሩ ንምንታይ ሰለር ከም ዝኸፍል ተገይሩ ነይሩ። That means እዚ ገዛኢ ሓደ ክሎዚንግ ኮስት መዓት፣ ካልኣይ ዳውን ፔመንት መሊኡ፣ ሳልሳይ ፊክስቸር ኤንድ ፈርኒቸርስ ሙቭ እንትገብር መዓት ነገራት ፊ ነይርዎ። ሕዚ ተወሳኺ እንታይ ኮይኑ? ወይለ ናይቱ ባየር ብሮከር እውን ንክኸፍል ተገይሩ ማለት እዩ። ስለዚ ኣብዚ ግዜ እዚ እንታይ እዩ ዝኩነታት እኒኦ? ናበይ ፀዲቑ? ከመይ ይኸውን ኣሎ? ግልፂ ዝኾነ ኢንፎርሜሽን ንኩሉ ክንህብ ንደሊ። እዚ እንታይ እዩ? ተጭበርቢሩ ዘይኮነ ገንዘብ እናኸፈልካ፣ ሴለር ክኸፍሎ ዝግባእ ባየር እናኸፈልካ፣ ባየር ክኸፍሎ ዝግባእ እውን ፐርሰንተጁ ለይፍለጥ፣ ክልተ ክበሃል ይኽእል፣ ሓደ ክበሃል ይኽእል፣ ሰለስተ ክበሃል ይኽእል። ኢንፋክት ናብ ዝደለኻዮ ዓይነት ደስ ዝበለካ ተኽፈለሉ ኩነታት እዩ ኮይኑ እኒኦ። ሕጊ የለን ክንዚ ክብል ዝብል። ሄይ ካሕሳይ እዛ ገዛ እዚኣ ክገዝእ ክንደይ ተኽፍለኒ እንተኢሉኒ ሎመዓልቲ ኦኬ እሞ ንስኻ ክልተ ለይትኸፍለኒ ኢለ ኣፈራርሞ ንገዛኢ። ነቲ ሸያጢ ከዓ ዋእ 2% እንድሕር ከፊልካኒ ገዛኣ ከምፀልካ እየ ክብሎ ክእል እየ። እዚ ምክንያቱ ክሸጣ ይልደሊ ምስቱ ገዛኢ ከዓ ካልእ ውዕሊ እኒአኒ። ቀደም 2.5 ነበረ፣ ሎሚ 4% ኣውፅአዮ ማለት እዩ ኮሚሽነይ። ምክንያቱ ሕጊ የለን፣ ናብ ነጎሸሽን እዩ ኣትዩ እኒኦ። ወይ ከዓ ነቱ ሸያጢ ነቱ ገዛኢ ኦኬ 2.5 ትኸፍለኒ ክይድ ኢለ ከዓ ነቱ ሸያጢ ንዚያ ዋጋ ከምፀልካ ተደሊኻ፣ ኦፈር ከምፀልካ ተደሊኻ ደስ ዝበለኒ ቁፅሪ ክንድዚ ትኸፍለኒ ክብሎ ዝኽእል መገድታት እኒኦ። ካልእ እውን ክልቲኦም ክኸፍሉኒ ለይኽእሉ እንተ ደኣ ኮይኖም እውን ነቱ ገዛኢ ጥራሕ ክልተ ነጥቢ ጥራሕ ትኸፍለኒ፣ it's okay ኣክሰፕት ገብሮ እየ ዝብለሉ ግዜታት እኒኦ። ዲስክሎዝ ክገብር እውን የብለይን። ሸያጢ ክንድዚ ኢኻ ትኸፍለኒ፣ ሴለር ክንድዚ ኢኻ ትኸፍለኒ፣ ንክልቲኦም ክነግሮም እውን ኣይክእልን። ስለዚ እቲ ሕጊ ብትን ዝበለ፣ ጠለቕ ዝበለ፣ ምንም ብፅሑፍ ኣብ ሓደ ኦርጋናይዝ ዝኾነ ልቋፃፀሮ ኣብ ዘይብሉ ሕጊ በፂሑ እኒኦ። እዚ እውን ከምቲ ትርእይዎ ኣብቲ ኮንትራት ቀደም እንታይ ነይሩ? ክንድዚ ፐርሰንት ትኸፍለኒ ዝበሃል ኮንትራት ኣይነበረናን። ኣብቱ MLS listing, multiple listing ገና ኣቐዲሙ እቲ ሸያጢ ንናይ sellers commission ክንድዚ፣ sellers commission agent ክንድዚ፣ buyers commission agent ክንድዚ ኢሉ የቕምጦ ነይሩ። ስለዚ ኣብቲ ኮንትራት ኣይንፅሕፎን፣ ክንደይ ኢኹም ትኸፍሉኒ ገለ ዝበሃል ነገር የለን። ኣብቲ MLS listing ተፃሒፉ ስለ ዝነበረ ፍሉጥ እዩ ነይሩ ንፓብሊክ። ኣነ ክንደይ ከም ዝኽፈል ቀጥታ ንፓብሊክ ፍሉጥ እዩ ነይሩ። ሕዚ ግን ብምሉእ ክፍቲ ተገይሩ እኒኦ። ኣብ ታሕቲ ከም ትርእይዎ 29.1፣ 29.2፣ 29.3 ኣብቲ ኮንትራት ገለ ከም እንሪኦ ክፍቲ ኮይኑ ተቐሚጡ እኒኦ። ደስ ለለካ ቁፅሪ መሊእኻ ነቲ ሸያጢ እውን ክንድዚ ኢኻ ትኸፍለኒ ኢልካ ትፅሕፈኡ፣ ወይ ከዓ flat rate 20,000 ክትብሎ ትኽእል፣ 30,000 ክትብሎ ትኽእል። ነቲ ገዛ እውን ይ እዛ ገዛ እዚኣ ኣብ ኮንትራት ከእትወልካ ንኣይ ክንድዚ ኢኻ ትኸፍለኒ፣ then doesn't matter ካብ ሸያጢ ዝረኽቦ ኮሚሽን። ስለዚ እቲ ነገር እቲ ሕግታት ብምሉኡ ንእሽተይ ዝተበላሸወ ይመስል። ንገሊኡ ብሮከራት more ገንዘብ ከም እንረክብ፣ more commission ከም እንረክብ ተገይሩ ተቐሚጡ ኣሎ። ንገሊኦም ብሮከራት ልምዲ ዘይብሎም፣ experience ዘይብሎም፣ customer ብዙሕ ዘይብሎም እውን ካብ ስራሕ totally ተጠሪዞም ንክወፁ፣ ምክንያቱ ካብ buyer ጥራሕ እናተፀበዩ፣ buyer እውን ገንዘብ የብሉን፣ negotiation ገለምልታት እውን ክእለት ዘይብሎም ምስቱ ናይ ሸያጢ broker negotiation ክእለት ዘይብሎም ካብ ስራሕ ተጠሪዞም ንክወፁ፣ ንእሽተይ ኮሚሽን ንክረኽቡ፣ መብዛሕትኡ ግዜ ኣብ ልምዲ ዘለዎ፣ experience ዘለዎ፣ powerful ዝኾነ ክእለት ልምዲ፣ aggressive ዝኾነ ብሮከራት ግን ካብቲ ዝነበርዎ ኮሚሽን ንክረኽቡ ዘግብር ሕግታት ወፂኡ እኒኦ። እዚ ዓብዪ ፀገም እኒኦ። እዚ እንታይ እዩ? ንገዛኢ እዩ። ሸያጢ negotiate ገይሩ ንዕዳጋ ከውፅኣ እዩ። ገዛኢ broker hire ገብር እንተኮይኑ ክኸፍል ኣለዎ። ንኸይኸፍል ከዓ ምስቱ ናይ ሸያጢ broker negotiate ክገብር ክምኩር እዩ። እቲ ናይ ሸያጢ broker negotiate ምግባር ከዓ ንመን ጥቕሚ እኒአዎ? ንቱ ሸያጢ ጥራሕ እዩ፣ ንቱ ገዛኢ ኣይኮነን። ስለዚ ሕዚ እውን ሓደራ እንብሎ ምኽሪ እንታይ እዩ? ገዛእቲ ናይ ባዕልትኹም broker ብንእሽተይ ይኹን ብብዙሕ ይኹን at least negotiate ጌርኩም ምስቲ broker፣ ግን ናይ ሸያጢ broker ከይትጥቀሙ እሞ disadvantage ከይህልወኩም። ዓብዪ disadvantage እዩ ዘሎ። ናይ ባዕልትኹም broker ተለልየኩም ክንደይ ነገራት እኒኦ ኣብቲ ውሽጢ negotiate ዝግበር፣ ናይ inspection ድዩ፣ ናይ appraisal ድዩ፣ ናይ ዋጋ ድዩ፣ ሰለስቲኡ ዝዓበይቲ ነገራት ብዙሕ negotiate ክገብር ዝኽእል broker እንተለይ ቆፂርኩም then ዓብዪ ፀገም ክመፅእ ስለ ዝኽእል please, please, please ናይ ባዕልትኹም broker ዋላ ስክፈልዎ ዋላ negotiate ገይሩ ካብ seller ይከፈል፣ ግን ብዘይካ ናይ ባዕልትኹም broker ብናይ seller broker ምንም ዓይነት መሬት ከይትገዝኡ ኢልና ብደንቢ ጌርና ኢና ነጠንቅቕ። ብፍላይ ዞ ሓበሻና ንእሽተይ ገንዘብ ንኸይኸፍል ኢሎ ፀገማት ስለ ዝኣቱ እሞ ንሱ እውን ንዕድመ ሙሉእ ን long term ኣብቲ ኮንትራት ዝፀሓፉ ውዕልታት ከቢድ ስለ ዝኾነስ ተጠንቀቑ ኢልና ኢና ምኽሪ ንህብ። ወል ፅብቕቲ፣ ብጣዕሚ ኣዝያ ደስ ትብል እታ መወዳእታ መግለፂ። ምክንያቱ ንሕና እቲ ንካሕሳይ ኣነ ክንድዚ ክኸፍሎ ኢና ንርኢ ዘለና። እቲ behind ዘሎ ዋጋ ከም ዝበልካዮ ዋጋ ናይታ ገዛ እቲ broker 400 ክሽየጥ ዝግባእ 420፣ 430 ክሸጠልካ ይኽእል ንኣብነት ማለት እዩ። እተን ገንዘብ ሳብኣ ከእትወን ይኽእል እዩ። Business እንድሕር ኮይና paper work ድዩ ካልእ ካልእ እውን ዘይትሸጦ ዘይተብሎ ብዙሕ ነገር ክለዋወጥ ይኽእል ማለት እዩ። ናትካ ክህልወካ ብጣዕሚ ኣገዳሲ እዩ። No matter what ናይ ባዕልኻ hire ክትገብር ኣዝዩ ኣገዳሲ እዩ። ምክንያቱ ዋላ ሓበሻ ኤዱኬሽን እዚ ብዙሕ ንብሎ ካብ ተመኮርናዮ ክሳብ ዝኾነ ብዘይ ናትካ broker ክትከይድ ብጣዕሚ ከቢድ እዩ። ምክንያቱ ኣይትፈልጦን ኢኻ፣ ዘይትፈልጦ environment ኢኻ ትኣቱ ዘለኻ። ነቲ ንስኻ ዘይትፈልጦ እዩ that's why hire ጌርካዮ broker ክኢላ፣ ካሕሳይ እንድሕር ኮይኑ broker ካ ካሕሳይ ንኩሉ ስለ ዝኽእሎ ብምሉእ ነቲ መስርሕ እውን ከፃፈልካ ይኽእል እዩ። ካብኡ ዝመፅእ ኣጀንስታት ምርኻብ፣ ምስ insurance፣ ምስ title company፣ ኮታስ እቲ paper እንታይ ይመስል፣ ኣብ ናይ business ድሕር ኮይኑ like how much you sell፣ እቲ inventory ክሳብ ክንደይ percentage፣ መዓት ዝኾነ ዘይተኣደነ እዩ ዘለዎ። ስለዚ ኣሕዋት እዚ ብትሪ ንሕና እውን ክትርእይዎ ንደሊ ኢና። ምናልባት ነታ ንእሽተይ ትኸፍልዋ ኢልኩም ንዓ ከተድሕኑ ኢልኩም ዘይተኣደነ ካልእ ቢል ሒዝኩም ካይትመፁ እዚ ኮንሰፕት ክትገብርሉ ንላቦ። ካልእ ኣብ መወዳእታ ሕቶ ካሕሳይ፣ እዚ ነዚ I know agents ከም ወይ ዝበልካዮ እዞም ናይ ባዕልኩም ፐርሰናል ኣጀንት ዘለኩም ከም በዓል ኣቶ ካሕሳይ ከም ድላይኩም ክትገብሩ ኢኹም ሕጊ ሂብኩም ዘሎ፣ you gonna be good ማለት እዩ። How about ኣብቲ ናይ ሪል ኤስቴት ኢንዳስትሪ do you think ምስ ዘለና ሕፅረት እዚ ነገራት እዚ ፕራይሱ ኢንፍሌት ይገብሮ ዶ ትብል፣ ወላስ ፕራይሱ ለሰይ ኣነ እንድሕር ክሸጣ ሓንቲ ገዛ ኣውፅኤልካ ካሕሳይ ጥራሕ ንዓኻ እየ ዝኸፍለካ 2.5 ንበሎ፣ then እንድሕር 20,000 30,000 ክኸፍለካ ኣልየ ንዓኻ instead of 50,000 60,000 ኣነ ፕራይሰይ ኣጉዲለ ዶ ይሸይጥ ትብል? እቲ ዋጋታት ናይ ገዛ ቁሩብ ለውጢ ንታሕቲ ዶ ከምፃልና ይኽእል ትብሎ? ዋላስ I know ሕጂ ሓድሽ እዩ ግን ካብቲ መፅናዕትታት ትርእይዎ ዘለኹም ዋላስ ኢንፍሌት ክገብረልና ይኽእል ኢልካ ግምገም so far? ስለዚ ሓደ ከምቲ ኩሉ ባየር ኤንድ ሰለር ብጣዕሚ ኤክስፔክት ዝገብሮ ነበርኩን ሕዚ ዝሪኦ ዘለኹን ዓብዪ ነጥቢ እኒኦ። ሓደ ሓደ ግዜ ይገርመኒ እዩ። እንታይ እዩ እዚ ነጥቢ? በቃ ፕራይስ ናይ ገዛውቲ ሲ ነቲ ሓደ ብሮከር ስለ ለይኸፍሉ፣ ሰለር ባየር ባዕሉ ስለ ዝኸፍሎ በቃ ላዕሊ ክወፅእ ኢሉ ታሕቲ ክወርድ እዩ ገለ ምልታት እናተባሃለ ብዙሕ ላዕልን ታሕትን ብዙሕ ዘረባታት እዩ ፀኒሑ ኣብቲ ናይ ሪል ስቴት ኒውስ ኣብቲ ሚድያታት ኩሉ። እቲ ዝገረመኒ ነገር ግን ሰለስተ ነገር ክትንክፈን ዝደሊ። ንምሳሌ ባዕልኻ ሲ ክሳብ ሕዚ እንታይ እናገበርካ ፀኒሕካ እንተኢልኩምኒ፣ so far ሰለስተ ገዛ ሸይጠ ኣለኹ ካብዛ ለውጢ እንዳሓር። ተማጒተ፣ ተኸራኺረ፣ ወይ ዋጋ ቅናሽ እውን ኣይገበርኩሎምን፣ ወይ ከዓ ኣብ ኮሚሽን ገዛእቲ ባዕልትኩም ክፈሉኒ ኢለ ኣይፀሓፍኩዎን። ሸያጢ ባዕልኻ ከም ትኸፍለኒ፣ ምናልባት 3 እንተነይሩ 2.5፣ 2.5 እንተነይሩ 2 ጥራሕ ንክኸፍለኒ ገይረ እውን ንዞም ዝገዝኡ ሰባት ሓንቲ 5 ሳንቲም እንተይኽፈልክዎም እየ ኮንትራት ኣእትየ ገዛውቶም ዓፅየ ወዲአ። እንታይ ለውጢ ሪአ? To tell you the truth ብሱር ብሱር ኣይረኣኹን። ሸያጢ ክሸጣ ኣይደሊ እንዲታ ገዛ ነቲ ብሮከር ናቱ ኣይ 2 ነጥቢ ባዕልኻ ትኸፍለኒ እንተ ደኣ ኮይንካ፣ 2.5 ባዕልኻ ትኸፍለኒ እንተ ደኣ ኮይንካ ኢለ እታ ኦፈር ይፅሕፋ። ቱ ዲማንድ ንእሽተይ ዝሕል ስለ ዝበለ ተይፈተወ ሸያጢ ባዕሉ እናኻፈለኒ እዩ ፀኒሑ። ክሳብ እዚ 5 ሳንቲም ገዛኢ እዚኣ ክፈለኒ ኢለ ኣይተማጎትኩን። እታ መጎት ኩሉ ግዜ ስርሐይ እንድያ። ምክንያቱ ነቱ ናተይ ካስተመር ጠጠው ኢለ ብዘይ ዕረፍቲ እንተለይተማጒተሉ ዘናቱ ብሮከር ኣይኮንኩን፣ ንኡ ኢሉ ቆፅረኒ ኣሎ። ስለዚ ንኡ ኣድቫንቴጅ እንታይ ኣላቶ? ካልእ ተሪፉስ ዋጋ እውን ቫልዩ እንተለይመፅኡ፣ ኣይ ብታ ልመፀታ እዚኣ እምበር ኣይንገዝኣን ንብለሉ ነገራት እውን እኒኦ ማለት እዩ። ስለዚ እቲ ሳርፕራይዝ ዝገበረንስ ለውጥስ ኦልሞስት ኣብቱ ክርክርን ኣብቱ ፍልጠትን ኣብቱ ኣግረሲቭ ዝኾነ ክስታይን እዩ እኒኦ እምበር ዓብዪ ለውጢ ክርኢ እዩ ዝበልክዎ ወይ ዋጋ ክቕንስ እዩ ወይ ክወርድ እዩ ወይ ክውስኽ እዩ ዝተባሃለ ነገርስ so far ካብቲ ናተይ ዝሪኦ ኣለኹ ቁሩብ ኣዋርሓት ለውጢ ዝበሃል ገለ ኣይረኣኹሉን። ብዙሕ ዲፈረንስ ኣይረኣኹን። ኣብ ቢዝነስ ኦፖርቹኒቲ ብዙሕ ግዜ ኣነ ቢዝነስ ኦፖርቹኒቲ እየ ዝሳተፍ፣ ዝነጥፍ እዮም ዝብልዎ። ኣብ ቢዝነስ ኦፖርቹኒቲ ብዙሕ እየ ዝነጥፍ። ስለዚ ብዙሕ ኮንትራታት እናፀሓፍኩ ፀኒሐ። ኣብኡ እሞ ምንም ዓይነት ነቲ መምህር ደሰለ እዛ ቢዝነስ ክትሸጣ እንተኮይንካ ንኣይ ኮሚሽነይ ወይ 20,000 ፍላት ፊ ወይ ከዓ 5 ፐርሰንት ኢኻ ተኽፍለኒ ኢለ ገና ኮንትራት እየ ምሳኻ ዝኣስር ምስ ሸያጢ። ድሕሪኡ ካብ ገዛ ዝጥይቐሉ ነገር እውን የለን። ካብ ገዛ እንታይ ኢለ ክጥይቕ ደኣ? ምናልባት ካልእ ብሮከር ተምፅኡለይ እንደገና ወይ እቲ ዋጋ ልዕል ከብሎ እየ ወይ ትሕት ከብሎ እየ። ስቲል ኣብ ነጎሽሽን ኣትዩ ማለት እዩ እዚ ኮሚሽን እዚ። ስለዚ ካብ ገዛኢ ክንድዚ ሽጥ ኢለ ክሳብ እዚ ዘፈራረምክዎ ዘወዓዓልክዎ ነገር የለን። ከምታ ዝነበረት ቀደም ንሸጣ ዝነበርና ሸያጢ ክንድዚ ኮሚሽን ትኸፍለኒ፣ ገዛእ ከምፀልካ እየ። ገዛእ እንተምፅእ እንተለኹ ብፅሑፍዎ ወይ ክቕበላ እዩ ወይ ሪጀክት ገብራ እዩ። ኣድቫንቴጅ ስለሌላቶ ግን ክቕበላ እዩ። ምክንያቱ ገዛእ ክሻብ ዝረኸበ ክሸጥ ይደሊ ኣሎ። ስለዚ ምንም ዓይነት ላዕልን ታሕትን ዝረእኽዎ ለውጢ ሓንቲ ነገር የለን። ቢዝነስ ኦፖርቹኒቲ ሊከር ስቶራት ብዙሕ እየ ዝሸይጥ፣ ብዙሕ እውን ኣንደር ኮንትራት እትየ። ብድሕሪኡ ምንም ዓይነት ለውጢ ኣብኡ ፈፂሙ ኣይረእኹሉን። ኣብቲ ናይ ገዛ ግን ንእሽተይ ኔጎሽዬሽን እኒአዎ። ኣትሊስት ኣብቲ ፅሑፍ ከምዘን እትሪአን መምህር 29.1፣ 29.2፣ 29.3 እዚአን እየን ተለዊጠን። ኣብኣተን ሕዚ እውን ንዙ ባየር ሰለስተ ኦፕሽናት እኒአዎ እውን። ንሴለር ክረዲት ክጥይቕ ይኽእል ንኣይ ኮሚሽን ንክኸፍል ወይ ከዓ እንካብ ጅባኡ ክኸፍል ካልእ ኦፕሽን እኒአዎ ንኣይ ማለት እዩ። ሳልሳይ እውን ፋይናንስ ንክገብረኒ ነተን ባየርስ ኤጀንት ኮሚሽን ንክኸፍል ናብቱ ሎን ክኣቱ እሞ ድሕሪኡ ናብቱ ሎን ኣትዩ ፋይናንስ ንክገብሮ ንኣይ ኮሚሽን ንክኸፍል ሰለስተ ዕድላት እኒአው። እዘን ሰለስተ ዕድላት እናተጠቐምና መብዛሕትኡ ግዜ እናተጠቐምና ዝፀናሕና ግን ሴለር ክንድዚ ዲኻ ክትከፍል ንባየርስ ኤጀንት ኢልና ኣብ ኮንትራት ነእትወን እንከይፈተው ኦኬ 2.8 ዝነበረት 2.5 እየ ክኸፍለካ ይብለኒ። ፅቡቅ ንባየር እምበኣር ኣየኽፍሎን ኢለ ሜይቢ ካብ 2.8 ናብ 2.5 ንክቕበል ኣክሰፕት ገይረ ፋይት ገብረሉ ማለት እዩ። ስለዚ እቲ ዝገርም ነገር እንካብቱ ዝነበረ እቲ ሕጊ ደኣ እዮም ቢሎምዎ እምበር ቢዝነስ ኣይወሓደናን። ገዛውቲ ንሸይጥ ኣለና፣ ንልውጥ ኣለና። ካብ ዝሸጥክዎ ለወጥክዎ ንባየር ክንደይ ኣኽፊልካ ተልካኒ ዚሮ፣ 5 ሳንቲም እውን ክሳብ ሕዚ ኣይኽፈልኩን። ምክንያቱ ካታዕ ማጎት ኣብ መጨረሻ ክሸጣ ስለ ዝደሊ ተይፈተወ ሴለር ይሸጣ እዩ። ኣብ ናይ ቢዝነስ ፈፂሙ ለውጢ ዝበሃል እውን ምንም ነገር ኣይረኣየለይን። ኣብ ላንድ መሬት ገዚእና ንሊከር ስቶር፣ ንኮንቪነንስ ስቶር፣ ንሾፒንግ ሰንተር ብደንቢ ብዲቴይል ኮንትራት እናኣስሮ ሸያጢ ትኸፍለኒ ኮሚሽነይ እንተለየለ ቢዝነሰይ ትረክብን እናበልና ኣብ ሞጎተ ክርክር ኢና ዘለና እምበር ክሳብ ሕዚስ ከምቱ መጀመርያ ዝተፈርሐ ብጣዕሚ ኤግዛጀሬት ዝኾነ ሚድያ ዝነበረ ኒውስ እቲ ለውጡ ኣብ ወረቀት ኢና ንሪኦ ኣለና እምበር ብዙሕ ኣብ ተግባር ዝረኣኽዎ ነገር የለን ፐርሰናሊ። ምክንያቱ ፉል ታይም ሪል ስቴት ጥራሕ ኣክቲቭ ኮይነ ምስ ናይ ባዕለይ ኣሶሴት ብሮከራት ኣብ ትሕተይ ኮይነ ዝሰርሕ ካብቶም ሓበሻ ቀዳማይ ሰለስቲኡ ዓይነት ቢዝነስ ዝገብር ሰብ ስለ ዝኾንኩ ኤቭሪደይ ኩለን ርእየን ዘለኹ። ስለዚ ሚድያ ካቨሬጅ ጥራሕ እዩ ብዙሕ ነይሩ እምበር ሳይኮሎጂ እውን ብዙሓት ሪል ስቴት ብሮከራት እውን በቃ ድሕሪ ጠፊእና ገለ እናበሉ ባዕልቶም ገና ተይተጀመረስ ፉል ታይም ናብ ካልእ ስራሕ በቃ ኩይት እናገበሩ ምእታው ጀሚሮም ብፍርሒ እምበር ብዙሕ ለውጢ ኣሎ ኢለ ይኣምን እየ። Thank you. ወል ያ ፅብቕቲ ሶፋር ገና ብሕጂ ብዙሕ እዩ ዘሎ በቃ ክስካብ ሕጂ ግን ተለወጠ የሎን ዋላ ኣብ ዋግኡ ናብ ገለን ኦኬ ድሓን እንዳኸድና ክንሪኦ ኢና እንዳኸድና እውን ከምወይ ዝበልካዮ ተመክሮኻ እንዳካፈልካና ክትመፅእ ኢኻ። ብዙሕ ክንመሃር ኢና ብዙሕ ክንፅበ ኢና ማለት እዩ። እሞ ኣቶ ካሕሳይ ሓደ ሰዓት ጌርና ኣለና ብዛዕባ እታ መሬት ገዚእና ትብል ኣርእስቲ እሳ ኣብ ኔክስት ዊክ ክንኣትዋ ኣብ ቀፃሊ ዘለካ ምክንያቱ እሳ ናይ በይና ብዓት ሕቶ ክህልወና እዩ በኣ ማለት እዩ። መሬት ማለት ፃልጣ መሬት እዩ። ፃልጣ መሬት ገዚእካ ብኣ ናይ ባዕልኻ ገዛ ክትገዝኦ ድዩ ናይ ባዕልኻ ኮመርሻል ክትገብሮ ድዩ ኮታስ እዚ ብዙሕ ሰብ ዝሓቶ እዩ። ብዙሕ እውን መግለፂ ዘድልዮ እዩ። ኣብ ቀፃሊ ኣሕዋት ክቡራት ተኸታተልቲ ሓበሻ ኤዱኬሽን ኣብ ቀፃሊ ኣሎ ብዚ ኣብ ቀፃሊ ንዓ ክንገልፃ ኢና። ምክንያቱ ንሳ ጥራሕ ነዊሕ ግዜ ክትወስደልና እያ ንህለኩም ኦልሞስት 19 ይኸውን ነጥብታት ኣለዋ ማለት እዩ። እሞ ካልእ ኣብ መወዳእታ እንታይ ኣሎ ካሕሳይ ክትብሎ ትኽእል? ሰዓት ጌርና ኢና ክነዊሕ የብልን ካብዚ ከም ወይ ዝበልካዮ ትምልኣሉ እንተልዩ ኣብ ኔክስት ዊክ እቲ ዋና ነጥቢ ሕዚ ከምዚ እንብሎ ዘለና ገዛውቲ እንተኽኢልኩም መሬት ገዛውቲ ግዝኡ፣ ፕሮፐርቲ ግዝኡ። ኢንተረስት ኣዝ ኦፍ ትማሊ ዓርቢ ኣቨሬጅ 6.12 ኣንደር ኮንትራክት ለእተናዮ ላክ ጌርና ኣለና ኢንተረስት። እዚ ፅቡቅ ኢንተረስት እዩ። ኦክቶበር 2023 8.5 እዩ ነይሩ። ስለዚ 6.12 ሕዚ ሪፋይናንስ እንካብ 1% ንዓቐብ እንካብኡ እንድሕር ኮይኑ እሞ ሓደ ነጥቢ ኣትሊስት ሎወር ትረኽቡ እንተ ደኣ ኮይንኩም ሪፋይናንስ ግበሩ። እዚ ፅቡቅ ኢንፎርሜሽን እየ ዝነግረኩም ኣለኹ። ካሕሳይ እንካብ ሪፋይናንስ ሳንቲም ኣይረክብን፣ ፔኒ ኣይረክብን። ባየረይ ክሕጎሱ ከለዉ ትክክለኛ ኢንፎርሜሽን ክበፅሖም ከሎ ግን ከምቱ ብነፃ እንህቦ ኣለና ትምህርቲ ሳቲስፋክሽን ኣለኒ ማለት እዩ። እቲ ንመኽሮ ምኽርታት ልንሱ ወዲ ንሱ እዩ፣ ብነፃ ትረኽብዎ። ሪፋይናንስ ማለት ለንደር እዩ ዝረኽቦ ጥቕሚ እምበር ካሕሳይ ኣብኡ ጥቕሚ ምነ ነገር የብሉን። ግን ካብቱ ዘለኩም ኢንተረስት ሓደ ነጥቢ ንቁልቁል ትረኽብሉ እንተ ደኣ ኣልዩ ክሎዚንግ ኮስት ይኹን ኩሉ ዘሎ ነገራት ኩሉ ካቨር ገይሩ ስቲል ዝሐሸ ሞርገጅ ኣማውንት ኦፍ ማኒ በብወርሒ ትኻፍልዎ ስለ ዝኾነ ካብ ሓደ ነጥቢ ንቁልቁል ሪፋይናንስ ግበሩ። ገዛውቲ እንተኽኢልኩም ስቲል ናይ ገዛእቲ ግዜ እዩ እኒኦ። ምክንያቱ ክውስኽ እምበር ክቕንስ ኣይኮነን። 6.12 እውን እቲ ዝሐሸ እዩ እኒኦ። ገዛውቲ ተቐዳዲምኩም ግዝኡ፣ መሬት ተቐዳዲምኩም ግዝኡ። ፕሮፐርቲ ማለት ቅድሚ ኩሉ ብጣዕሚ ኢምፖርታንት እዩ። ስለዚ መኪና ግዝኡ ኢልና ኣይንመኽረኩምን፣ ዲፕሪሸት ገብር እዩ፣ ኢንተረስት እውን ላዕሊ እዩ። ዝኾነት ነገር ካልእ ክዳውንቲ ግዝኡ፣ ወርቂ ግዝኡ፣ እዚ ገለ ገለ እውን፣ ወርቂ እኮ ካልእ ስታይል ኣለዎ፣ ግን ኣይንመክርን። ምክንያቱ እናወረደ እዩ ዝወርድ። መሬት ትበሃል፣ ፕሮፐርቲ ትበሃል ምግዛእ ግን ቅድሚ ኩሉ ዓብዪ ንመኽሮ ምኽሪ እዩ። ኢንተረስት እውን ፀኒሕኩም እንተወሪዱ ክነውርዶ ንኽእል ኢና፣ እንተወፂኡ ኣብኡ ላክ ተገይሩ እዩ። ስለዚ ፅቡቅ ኣድቫንቴጅ ዘለዎ ኩሉ ግዜ ብፍላይ በዚ ሕዚ እዋን ካብቶም ለንደራት እንረኽቦ ምኽሪ እንድዩ፣ ኩሎ ነናባዕሉ ኤክስፐርት እኒአዎ። ስለዚ ግዝኡ ኢና ንብል እምበር መሬት ንድሕሪት በሎ ይንብልን። ናተይ ምኽሪ ፕሮፐርቲ ግዝኡ፣ ገዛ ግዝኡ፣ መሬት ግዝኡ። እቲ ኢንተረስት ሕዚ ሕማቕ ዝበሃል ኣይኮነን፣ ዝሐሸ እዩ። ካብኡ ንቁልቁል ካብኡ ንዓቐብ እንተሊእኩም እቲ ኢንተረስት እውን ሪፋይናንስ ግበርዎ። ነዚ ኩሉ ኢንፎርሜሽን ንክንበኩም ስልኪ ደዊልኩም ጠይቁና። ኣብ ጎንኹም ኣማኸርትኹም ደቂ ዓድኹም ብቋንቋኹም ንዛረብ ክእለት ኤክስፐርቲስ ዘለና፣ ብዙሕ ዓመት ልምዲ ዘለና፣ ብገዛ ምግዛእ ዝሓለፍናዮ፣ ብቢዝነስ ምግዛእ ዝሓለፍናዮ፣ ፕሮፐርቲ ብምግዛእ ዝሓለፍናዮ ካብ ባዕልትና ኤክስፒሪየንስ ጠለቕ ዝበለ ፍልጠት ትረኽብሉ ዕድል ትፍጠር ተሎ የቐንየልና ኢልኩም ኢንፎርሜሽን ኩሉ እናደወልኩም ብነፃ ኢንፎርሜሽን ክንበኩም ስለ ንኽእል ደውሉና በሃሊ እየ። የቐንየለይ መምህረይ። Thank you። ናይ ብሓቂ ፅቡቅ ፅቡቅ እዮም። መጨረሻ ዛዚምካ ኣቶ ካሕሳይ ከየባላሾ ኣብኣ ክውዳእ ኣሕዋት። Thank you so much። Thank you ኣቶ ካሕሳይ። ኣብ ቀፃሊ ብዛዕባ እታ ናይ መሬት ትብል ስፍሕ ዝበለ ክህልወና እዩ። ካልእ እውን ኣርእስታት ኣለና ዝሓዝናዮ፣ ብዛዕባ ናይ ኮንትራት እውን ክንገልፆ ኢልናዮም ብዙሓት ይሓትና ኣለዉ። ዲብ ክንኣትዎ ኢና ድሓን። እሞ ንህጂ ክሰደካ ኣኼባ ኣለካ ኢኖም። በቃ ኸላስ ኣቶ ካሕሳይ ኣብ ቀፃሊ። እሺ መምህረይ፣ የቐንየለይ፣ እግዚኣብሔር ይሃበለይ። በብግዜኡ እዚ ኩሉ ግዜኻ ደኺምካ ብነፃ እትህቦ ትምህርቲ ኩሉ ኮሚኒቲና ሕብረተሰብና ይጥቀመሉ ስለ ዘሎ የቐንየለይ ክብል ደሊ። እግዚኣብሔር ይሃበለይ። ተኸተልትና ብሓቂ ሳፖርት ግበርዎም፣ ላይክ ግበሩ፣ ሼር ግበሩ። እዚ ኩሉ ንሓዋሩ እውን ቀፃሊ ሰርቪስ ንክንረክብ ንሱ እንተለይ ጌርና ብዙሕ ጥቕሚ ስለዘይብሉ ሓደራ ክብል ደሊ። የቐንየለይ። Thank you።